سلام تخطاتلت مدب جورا فلتت كما لهم كما يتخونوا نلو معنتي حمشي كفالنا معرف كلته حزلكم متي لهم لو معنتن مهارة زي اختكون كما يقرنا كرسي ويكا قطعنه حزو نتنحنا صحفنا وكن صحفو زدلنا نجر ويدما فونت فورماتين معناتها كما يقرنا فورمات نقبرو نتيناتنا قرصنا حزو ويكا قطعنه حزو نتي صحفنا صحف زي عينا هنريلهم معنت مالتي سلازي كام تاكن جمرينا كاب زي لعلويتي زي كما رأس وسيدنا لنا لك عم جا قرنا نزي سلكت مس قبرنا يا انتاي متصنع زي فونت تول يا زي كيك فونت تول تمتصنع بزي قرنا زدلنا نقبر نخلنا بالد نقبر ايتاليك نقبر اندرلاين بمولو نقبر نخلينا ويكا بزي ابزدلو مالتي نعملت اندرلاين نقبرو الاندرلاين مس قبرنايو انت عينت مسمر هنا هنتقم دلينا دلنا كلتا مسمر دلينا روقيت حدا مسمر تسبابره نفع قوح نفح كمزي نوح واحد بلا تسبابره خنسو دينا كمزي دلنا زي سبربار عينت قرص لو تفلالي عينت لاين كنقبر نخير مالتي ابزها مور اندرلاين سيلنا ندحر طويقناها توسخت بزخ نركب نخيلينا مالتي انتاي كنقبرو نخيل ابز طويقنا بزح استفلالي عينت كنركب نخيلينا حبر خا تاع عينت حبر خنمرصلو نخيل ابز مالتي لكع نزيا بمنتاي كنركبا نخيلينا ابز اتينا هم تقدمنا درانيا ابز اتينا نزيا فونت كما يقرنا انا فونت فورمات نقبرو اتينا نرق نخيلينا مالتي كال ازي تي ستايلي نايت فونت ستايل انت عينت ستايل كنتقم نخيل ስለዚህ ነዛ 50 ክፋል ትብለላ ሕጂ ጽቡቕ ድመጽ ኤብሪማ ኣብ ትግርኛ ጽቡቕ ይድመጽ እዚ ኤብሪማ ገርና ኣለና እዚ ባልድ ጸኒሑ ክንመውሰት ደሊና ኢታሊክ ነይሩ ክንመውሰት ደሊና አንደርላይን ነይሩ ክንመውሰት ደሊና ካልኣይ ግዜና እውነቱ ማለት እዩ ልክ አንደርላይን ገርና ኣለና መስመር ገርና ነቲ መስመር ክንቂሮ እንድሕደሊና ኻ ኣብዛእቲና ዝተፈላልያ ክንቂሮ ንኽእል እንደገና ነቲ መስመር ሕብር ክንቂሮሉ እንተዳደሊና ኻ ኣብዚ ከለር ኣሎ ኣብዚ ከለር ዘአቲና ናይታ አንደርላይን ትገበርና ናይታ መስመር ጥራይ ከለር ክንቂረላ ንኽእልና እዚ ያገርና ማለት እዩ ካብ ቀፂልና እዚ ሳይዝ ናቱ ማለት እዩ ሳይዝ ናቱ ኣቀዲምና ኳ ምዕራፍ 4 ሪኢና እዮም ተኾና እዚኦም ግን ብኦም ጌርና ክንቅፅል ስለ ዘለና ሳይዝ ናቱ ኣብዚ ምፂና ኣብዚ እንድሕርሓሪና እቲ ሳይዛት ክበና ይኽእል ኣብዚ ተጻሕፉ ሳይዛት ካና ኣብዚ መፂና ከም ንጽሕፎም ሪኢና ነርና ንሕጂ ማለት እዩ ካልእ ዘይረኣናያ ከመይ ጌርና ሳይዝ ንወስኸሉ እንደዚያ ሰሌክት ምስ ገበርናያ ምስ ፀለምናያ በዚ ጌርና ሳይዝ ክንወስኸሉ ንኽእል ኢና ስኢልና ነዚያን ተሃሪምናያ እቲ ሳይዝ እናወሰኸ ይኸይድ ማለት እዩ ክድምታይ ኮይኑ ደሎ ረኣዩ በዚ ኸ ክነጉድሎ ንኽእል ኣብዚ እናጉደልና ከለና ኣብዚ እውን ይጎድል እናጉደልና 36 ኣትሪፍና ያለና ማለት እዩ ስለዚ በዚ ንወስኸሉ በዚ ኸ ነጉድለሉ ኣብ ኸልና ልክዕ ከም ዙም ኢን ዙም ኣውት ንገብሮ ልክዕ ከምኡ ማለት እዩ ኣብዚ ምሽና ሃለ ዙም ኢን ዙም ኣውት ንገብሮ በዚ ጌርና በዚ ፕላስ እዚኣ ዙም ንወስኸሉ በዚ ማይነስ ካ ዙም ነጉድለሉ ልክዕ ከምኡ ማለት ነቲ ጽሑፍ ጥራይ ካ እዚ ኸ በዚ እንጌርና ዙም ኢን ዙም ኣውት ክንገብሮ ንኽእል ኢና ማለት እዩ እዚኣ እንታይ እያ እንድሕሪልና ኸኣኒ ኣብዚ ምስ ጠወቕና ሎወር ኬዝ ኣፐር ኬዝ ሰንተንስ ኬዝ ክንገብሮም እንተዳኣ ደሊና ነቶም ናህና ደለው ዘለና እዮም ሕጂ ኣፐር ኬዝ ሎወር ኬዝ ማለት ዝዓቢ ካፒታል ሌተር ስሞል ሌተር ንብሎ ማለት እዩ ስለዚ ኣብ ትግርኛ ከምኡ ስለዘይብልና ሕጂ ኣብ ላቲን ወርድ ኣብዚኣ ንሪኢና ያ ናብዚኣ ጠዊቕና እዚአን ስሞል ሌተር እየን ዘለዋ ብምልአን ካፒታል ሌተር ክንገብረ እንደልና ኣፐር ኬዝ እንድሕሪና ብምልአን ካፒታል ሌተር ከምዚ ጌርና ሳይዝ ናቱ ከም ድላይና ንቀያይረሉ ወይ ቅርጽታቱ ዲዛይን ከነትሕዞ ንኽእል ማለት እዩ ካብኡ ቀፂልና እንተ ተመልኪትና እዚኣ ንርኣያ እዚኣ ሳብስክሪፕት እያ እዚኣ ኸኣኒ ሱፐርስክሪፕት ማለት እዩ ሳብስክሪፕት ሱፐርስክሪፕት ንምንታይ ንጥቀመለን እንድሕር ኢልና ኣብዚ ሕጂ ኣብ ትምህርቲ ቀደም ንሪኦም ዝነበርና نعملت إكس سكير إكس جير قال لها سكير كتجبر عند حد اللي هم خلت عند حد صغير كاب وقلنا تصحف كتمسعي تخدنا سلازي زخنا نجار كنت كمان لنا مالتي نتكملون تاي سكير كنجبر تخينا نلعب خمس تخين سوبر سكريبت نتو أبزا سوبر سكريبت بيتش أخينا دلا أبزا سوبر سكريبت مستوغنا بيتش تكونه سلكت خينا مالتي شو سكير دينا دلينا كيب دينا دلينا كون العدد استفلا اللي يزدلنا يوم كنت بتاعت نجبر إكس سكير جرنا لنا كابزي أخذ بخمين وصل سئلنا نحرك أسئلنا مسألة مستا إكس سكير يتخيل جن إحنا هنوصل تخينا خلا إكزينا نتوقع مو نورمال صحتي خو
x square plus 5 cube ክንገብራ ዘለና ነዛ 5 ቀጣና በን መፀ superscript ንጡ cube ንገብራ ማለት እዩ 5x plus قريتا x square plus 5 cube equal to ከዚያ ክንወጽ ኣለና መፂና equal to ንብል እንተማይና እንጻገርክኒ equal to መጻት ለይን ዝኾነ equal to ንብል ማለት እዩ equal to እና ድላይና ክንገብር ንኽእል እሱ ኣጸጋሚ ይኮነን እዚኣ superscript ክንርጻ ኢና ነዚኣ ማለት እዩ ነዚኣ subscript ክንምንታይ ንጥቀመላ ወይ ከመይ ጌርና ንጥቀመላ እንተሕሪልና ኣብ ትምህርቲ ከም ዝረኣናዮም ቅድሚ ሕጂ log base of 10 ድሕር base of 10 ጌረዮ ማዕረዩ ምስ ይጽሓፍ base of እንድሕር ኮይና ግን ኣብ ታሕቲ ትጽሓፍ ስለዚ base of ክንጽሕፋ እንድሕር ኮይና ኩሉ ግዜ እንታይ ንጥቀም እዚኣ subscript ንጥቀም base of 10 እንድሕር ጌርና ኣብ ታሕቲ ትጽሓፍ እዚ ሕጂ ታሕቲ ትጽሓፍ ኣደላ ሽዑ ካብ ኣወፂና ማይናስ ክንብላ ኢና 10 ሕጂ እዚኣ 10 እዚኣ 10 ግን እዚኣ subscript ኮይና ኣላ እዚኣ superscript ኮይና ኣላ ማለት እዩ እዚአን ካብ ብኸመይ ንጥቀመላ እዚኣ ኸ እንታይ እያ እንድሕሪልና ቴክስት ኤፌክት እዩ ኣቐዲምና ርኢና ነርና በዚ እውን ቴክስት ኤፌክት ክንቅይር ንኽእል ኢና ማለት እዩ ንኣብነት ነዚኣ ሰሌክት ጌርና ኣለና ኤፌክት ክንገብረሉ ደሊና እዚ ኣብዛ ኤፌክት ንመጽእ ቴክስት ኤፌክት ንመጽእ ዝተፈላለዩ ዓይነት ኤፌክት ክነትሕዞ ንኽእልና ከምዚ ንገብሮ ዝተፈላለየ ፎርማት ንገብሮ ደለና ይቐርጺና ክነትሕዞ ንኽእል ማለት እዩ እዚ ድላይና ቅርጽ ትሒዝና ጽቡቕ መልክዕ ከም ዝህልዎ ክንገብሮ ንኽእል ኢና እንደገና ሰሌክት ጌርና እዚ ቴክስት ኤፌክት እዩ እዚ ኸኣኒ ቴክስት ሃይላይት ማለት እዩ ከመይ ጌርና ሃይላይት ንገብሮ ሃይላይት ማለት እቲ ጽሑፍ ከሎ ግን ከዓ ንኣብነት ከነጽንዕ ከለና ዝኾነ ህስስ ዝበለ ቻርኮል ንሃይላይት ዝኾን ቻርኮል ኣሎ ብኡ ጌርና እቲኦም ኣገደስቲ ንብሎም ቀልጢፍና ክንዝክሮም ኣለና ንብሎም ወይ ክንሕዞም ኣለና ንብሎም ወይ መስመር ንገብረሎም ወይ ከዓ ሃይላይት ንገብረሎም ኢና ስለዚ ከመይ ጌርና ሃይላይት ንገብር ተልና ንኣብነት እዚኣ ከመይ ጌርና ሃይላይት ንገብራ በዚኣ ጌርና ዘለናያ እዚኣ ምትሰወጥና ሕብሪ ከመጽና ብጫ ሃይላይት ንገብረላ እዚኣ ጌርና ሃይላይት ክንገብራ ንኽእል ኢና ማለት እዩ እንድሕር ክንወጽእ ደሊና ካብ ሃይላይት ኣባይና ንመለስ ኣብኣ ተመሊስና ኖ ከለር ኢና ንብላ ቅድም ከጸልም ኣለኒ ኖ ከለር ኮይናትና ማለት እዩ እዚኣ ከኣሊ ኣለኒ እንታይ ሽማዊ ትገብረለ ይመጣ مزمتي نو كلر بلا سو بخمس جرنا تي هايلايت جرنا زنبرنا خن علينا خلينا دغنا هاو ندار قصينا زي اها اني نايت زصلمنا يو نزي صلمنا ማለት ነው ለሁሉ ጊዜ ሰሌክት ገበርና ያዩ ለሰሌክት ገበርና ያው ናቱ ሳይዝ ይغريታ ናቱ ከለር ክንቀይረሉ እንተዲና ከለሩ ዝደለና አይነት ከለር ከነት ይዞን خدينا አብዝለው ልክ አው ሆቨር ምስ ገበርና ያው አይነት ከለር ከም ዝህበና የሪና ስለዚህ ደለና አይነት ከለር እንቀይረሉ ማለት እዩ መስኪን ገና እንትደለና ከለር እንቀይረው ንኽእልና ማለት እዩ እዚኣ ናይ ፎንት ፎርማቲና ኸረጽና እዚኣ ፎንት ጥራይና ፎርማት ንገብረላ ማለት እዩ ኣብዚ እንድሕር ቀጺልና ሃኒ ፓራግራፍ ፎርማት እዚ ፓራግራፍ ፎርማት እዚ ኸኣኒ ኩሉ ክንሪኦን ኢና ግን ሓደ ሓደ ክንሪኦሉ ኢና ማለት እዩ እዚኣ ንኣብነት እዚኣ ሰሌክት ክንገብራ እዚኣ እንታይ እያ بشنخ ጸጋም ተኻቢላ ተውርድ بشنخ የማን ዘሎ ግን ዋላ ሓላፍ ዘላፍ እንትኾነ ኣይትግደሰሉን ያ ማለት እዩ እንጽሕፍ ከለና ብዙሕ ክንጽሕፍ ከለና ማለት እዩ እንደገና ከላይት መስመር እንተዳ ወሪዳ ካብታ ላዕለዊት መስመር እታ ውሕት ትጅምር ከላይት መስመር ንየማን ያትጽጋ እዚኣ እንድሕር ኮይና ኸኣኒ ኣብ ማእከል ማለት እዩ ንኣብነት ኣብ ማእከል ነዚኣ ጠዊቕና ያለና ኣምጺና ነዚኣ ኢንተር እንድሕር ኢልና ያ ልክ ማእከላት መጽ ምክንያቱ ድሮ እዚኣ ነገርና ዘለና እዚኣ ጌርና እንድሕር ኮይና ግን ራእይዋ ከመይ ከም ትኾን እጂ ናብዚ ብየማን ትጅምር የማን ጀሚራ ንጸጋም ገጻ ትመጽእ ማለት እዩ እዚ እንድሕር ኮይና ኸኣኒ ማእከል ስለ ዝኾነ ብኽልቲኡ ማዕረግ ኢላ እንዳቆረጾት ትመጽእ
ስለዚህ ኩሉ ግዜ ብጸጋም ስለ ድጅምር ዝኾነ ጽሑፍ ከዓ ብጸጋም ኣምጽያ በዚ ግን ማዕረ ብክልቲኡ ማዕረ ኮይኑ ይቁረጽ ዘለና ማለት እዩ ካብኡ እንድሕር ቀጺልና እዚ ኣብ መንጎ ክልተ መስመር ደሎ ወይ ከዓ ኣብ መንጎ ክልተ ፓራግራፍ ደሎ ግፍዒ ክንድምንታይ ክኸውን ከም ዘለዎ ተርእየና እዚኣ ያ ሓደ ተኮይኑ ኖርማሊ 1.5 يقرأ 1.15 1.5 ክልተ ዕጽፍ ኮይኑ ሎ ማለት እዩ ራእዩ ሕጂ ተሆቨር ክሳይና ገበርኩ እናቀረበ ይመጽ እዚ ኖርማሊ ክልተ ዕጽፍ ካብኡ ከዓ እዚ ኮይኑ ሎ ማለት እዩ እዚ ከዓ ንኸም ይጠቅመና ደገና ኣብዚ እንድሕር መጺና እዚኣ ከዓ ናይ ሕብሪ ከምዚ ናይ ሳንኪሎ ኮይናስ ሕብሪ ትኩዕ ደላ ትመስል ዝኾነ ነገር ትኩዕ ደላ ትመስል ሼድ ማለት እዩ ሕጂ እዚኣን ፍልልየን እንታይ እዩ እዚኣ እንታይና ንገብራ እዚኣ ነታ ጽሒፍናያ ዘለና ጥራያ ነዚኣ ፎርማት ጥራይ ንኣብነት ሕጂ እዚኣ ፎርማት ፎንት ፎርማቲንግ ምሻላ በዚኣ ጌርና ሼድ ክንገብራ ከለና ነታ ጽሕፍናያ ጥራይ እንድሕር በዚኣ ጌርና ሼድ ጌርናያ ግን ንብምልእታት ሃላይን ማለት እዩ ኣብነት ከምዚ ራይዋ ብምልእታት ሃላይን ሼድ ትኾን ፓራግራፍ እዚ ግን ፎንት እዩ ነታ ፎንት ነተን ኣጸሊምና እንደልና ንዓን ጥራይ ትገብረልና ማለት እዩ ስለዚህ እዚ መስልትናተን ፍልልየን ናይ ክልቲአን ማለት እዩ እዚኣ እንድሕር ኮይና ከዓ ቦቶም አንደርላይን ማለት እዚ ከዓ ቶፕ እዚኣ ራይዋ ብላዕሊ ማለት እዩ መስመር ገራትለይ መስመር ገብረሉ ተደልየ ካልእ ሲስተም እውን ኣለና ሕጂ ኣብዚኣ ስለ ዘለና ግን ብዛዕባ እዚኣ ከምዚኣ ብጎኒ ተደልየ ለፍት እንደገና እዚኣ برايت تدلي لك خمس جرا كقمت قال لي خلي على ديزاين كم تدلنا يا ديزاين قبل مالتي بوتوم ابز جرا سلاز نبرت اجي نزي امس على اخوان نزين شيد جرا عند لهم سال اخوان حنت لاين ببوتوم كم زلاق تريوا لذي كاب اجميرا تا توبن تا رايت ليفت متينا انا مالتي لذي نزي عند حر مجمريا نزي شيد زي نو كلر مخ جبره እንደገና ها ተመልስና ها ነዚኣ እዚኣ ከዓ ኖ ከለር ንገብራ ጅራይዋ ታ መስመር ሲ ከለር ስለ ጸንሐ ደራያትና ሕጂ መጀመርያ ትገበርና እንታይ ላይን ቦቶም ጌርና እቲያ ካርሰር ኣብ ስለ ዝነበረት ካብያ ትቆጽር ካብዚያ ካርሰርናትና እዚኣ ደላታ ቦቶም ላይን ጌራ ሽዑ ቶፕ ኢልና ካብኡ ንላዕል ዘሎ ኣብዚ ከዓ ላይን ጌራ ጎኒ ኢልናያ እንደገና በዚ ጎኒ ኢልና የማነ ሰላም ካኒ ጌራትና ስለዚህ ከምዚያ ጌርና ክንዓጽዋ ንኽእል ኢና ሕጂ አንዱ ኢልና አንዱ ይላልና እዚያ ኣብዚ ነምጻያ ነዚያ ጥራይ ቦክስ ክንገብረላ ንኽእል ኢና እዚያ ኣብዚ ምጽኢና መጀመርያ ቦቶም ሽዑ ቶፕ እዚያ ጥራይ ክንገጥፋ ንኽእል ኢና ግን አንደርላይን ኮይና ስለ ዘላ ይረአየና ኣሎ ነዚ አንደርላይን እዚ ከዓ ንኣልዮ ማለት እዩ እዚ አንደርላይን ነገርና ንኣልዮ በዚ ገርና ኢና አንደርላይን ኦኬ ብላዕሊ ላታ بوتوم كعجن قبل العين بوتوم والله أبزي عين تساتن أبزي خمسة على النيرون مجمرة أوكي بوتوم كابزي أتغير دلا كابزي تمسنا نيا دلا من البات دخونه حجزنا يا كاب تحت ترحت بنا دلا بحنسى جرا قصيرات ولا مالتي كم حدا باراجراف جرات ولا لازم مالتي ስለዚህ ልክ ቦክስ የማን ጸጋም አርባዕተ ወገኑ ብላዕልን ብታሕትን ክንገብረሉ ንኽእል እዚኣ ኻን ኾሚና ንጥቀመላ ማለት እዩ እዚ አልፋቤቲካል ክሰርዓልና እንድሕር ደሊና ነቲ ፓራግራፍ ከመይ ገይሩ ክሰርዓልና ከም እንደለናዮ አልፋቤቲካል ይሰርዓልና ነቲ ፓራግራፍ ማለት እዩ ይለልዮ ኤቢሲዲ እንዳበለ ብአልፋቤቲካል ይሰርዓ እዚኣ ኻ እታ ካርሰርናትና ከመይ ዓይነት ክትከውን ንደልያ ትሕግዘና ማለት እዩ ስለዚህ አንዱ ምናምን ገብሮ لازم لو ما عندنا نبرت تمهرتنا زي أتمثل مهنيات كبزحنا يقولون بقولك كن رئيس لازلنا أب شاد شايف فال نعم عرف كلته هبز متس يراقبنا كسب شعو سلام وسنة